ኮነ ኪዳነች ኮነ ኪዳነች ኮነ ነሃጢአት ቤዛነ ኪዳነች ኮነ ሰላም ሰላም ኣብ መላእ ዓለም ዘለኹም ክቡራት ኣሕዋት ሰላም እግዚኣብሔር ምሳኹም ይኹን። ናይ ሎም መዓልቲ መደበይ እምበኣር ክትፈትውዎ ተስፋ እንዳገበርኩ ቅድሚ ናኦም ባለይ ግን እቶም ሓደሽ ዘለኹም ላይክ ሳብስክራይብ ኮመንት እንዳገበርኩም ናይ ቻነል ቤተሰብ ክትኮኑ ብክብሪ ዕድመኩም እቶም ምሳይ ፀናሕኩም ከዓ ከም ቀደምኩም ምትብባዕኩም ኣይፈለየኒ። እዚ ቪድዮ ብላይክ ጀምሮ ናይ ሎም መዓልቲ መደበይ እምበኣር ክቡራት ኣሕዋተይ ውሕስ ኣውደ ዓመት እንቋዕ ናብ ዓመታዊ ክብረ በዓል ክዳነ ምህረት ብሰላም ኣብፅሐና ዝተባረኸን ዝተቐደሰን ኣውደ ዓመት ይግበረልና። ክቡራት ኣሕዋተይ ጸሎታ በረከታ ወላዲት ኣምላኽ ኣብ ክፉእ ዘበለ ይሓልወና ኣብ ምእታውና ኣብ ምውፃእና ምሳና ትኹን። ክቡራት ኣሕዋተይ እምበኣር ሕጂ ናይ ምሳሕ መደብ ከም እትሪእዎ ዘለኹም ባህላዊ ህልበትና ብሓንሳብ ከነዳሉ ኢና ማለት እዩ። ጉድሮ ኩርስ ስርሕር ሓቢናዮ ሓዲርና ካብ ቤተክርስትያንና መፂና ከዓ ቅርብርም ነብሎ ማለት እዩ። ክብሪ ንፈጣሪ ይኹን፣ ክብሪ ንወላዲት ኣምላኽ ምስ ወዳ ይኹን። ክቡራት ኣሕዋተይ ብጣዕሚ ፅቡቅ ዝኾነ ዓመታዊ ክብረ በዓል የሕሊፍናዮ ማለት እዩ። ክቡራት ኣሕዋተይ ዓሚ ከምዚ ኢሎሚ ቪድዮ ሒዘልኩም ይመፃኹን ዓመት ሒዘልኩም ይመፅእ ኩሉ ግዜ እቲ ሓጎስ እቲ ሓዘን መናብርትና እዩ ማለት እዩ። ከምዚ ለማዓንቲ ዓሚ ብእውነት ኩሉ ስራሕ ናይ ፈጣሪ እዩ። እግዚኣብሔር ኩሉ ናቱ ስለ ዝኾነ ንዓኡ ኢኻ ትቦ መናብርትና እዩ ከዓ ኩሉ ነገር ማለት እዩ። እቲ ሓጎስ እቲ ሓዘን እምበር ልክዕ ትሽረ መዓልቲ ዓሚ ብእውነት ኣብ ስደት ኮይና እግዚኣብሔር ኣምላኽ ናይ ሓጎስ ንብዓት ጥራይ የንብዐና። እንታይ ክብል ዝደሊ ሕጂ እቲ ሓዘን እቲ ሓጎስ ኩሉ መናብርትና እንድዩ ንሕና ጥራይ በቃ ከም ዝፈቀድካዮ ይኹን ኩሉ። ምክንያቱ ኣብዚ ዓለም ከዓ ካብ ትእዛዝ ፈጣሪ ርሒቕና ክንከይድ ከለና ኢና ሜትና ንበሃል እምበር ትእዛዝ ፈጣሪ እንዳሓለና ካብዚ ዓለም ክንፍለ ከለና ከዓ ምክንያቱ ሰብ ናባሪ የለን እዩ ንኩሉ በቃ ንዓና በቃ እግዚኣብሔር ካብ ዓመት ናብ ዓመት ዘዓቁረኒ ዘሎ ኩሉ ነገር ዝገብረለይ ዘሎ ኸ ኣና እንታይ ይገብሮ ኣለኹ ንኣመስገንቲ እንዳኮና ንዝኾነ መፂና ከዓ ኣብ ስደት ኮይኑ ዘጋጥመና ዝዓበየ ዝነኣሰ ኩሉ ምክንያቱ ዝሓዘነ እንተሎ ኣብ እግዚኣብሔር ይፀሊ ዝተሓጎሰ እንተሎ ከዓ ንእግዚኣብሔር ይዘምር ስለ ዝኾነ ኣብ ሓጎስና ንእግዚኣብሔር ክነመስግኖ ኣብ ሓዘንና እውን ኩሉ ከዓ ኣለኻበኒ ኢልና ምስ እግዚኣብሔር በቃ ኩሉ ኮንታትናሲ ምስ እግዚኣብሔር ክኸውን ኣለዎ። ክቡራት ኣሕዋተይ ኣብ ስደት ኮይንካ ኣጁኻ ዝብል የብልካ ዝድገፍ የብልካ ንባዕሉ እቲ ስደት መሪር እዩ። መሪር ክትረክብ ከለካ ከዓ ከቢድ እዩ። ግን ኣብ እግዚኣብሔር ተፀጊዕና ተፀኒሕና ኩሉ ነገር ንኽእሎ ኢና ማለት እዩ። ክቡራት ኣሕዋተይ ኣብ ስደትና ናይ ሓጎስ ንብዓት እምበር ናይ ሓዘን ንብዓት ኣየንብዐና እንዳበልኩ ከምዛ ትሪእዋ ዘለኹም ባህላዊ ሕልበት ኣዝዩ ፅቡቅ ዝኾነ እዛ ሓልበት እዚኣሲ ካልእ መዋስኽቲ መግቢ ከማናይ ተድልያና ሕጂ እንታይ ገይረ ኣለኹ ምስኡ ፃዕዳ ሽጉርትን ጨውን መጀመርያ ገይረ ሃሪመዮ ንሱ ከዓ ብጣዕሚ ፎኪስ ዝገብረልና ዋላ ዝጉዕ ምስኡ ክንእትወሉ ንኽእል ኢና ግን ብላዕሊ ይንስንስ ኣለኹ ማለት እዩ። ክቡራት ኣሕዋተይ ኣነ ሓንቲ ዝብለኩም ኣብዚ ዓለም ከለና ከምዚ ፃዕዳ ክትኸዲንዮ ዘለኹ ፃዕዳ ይግበረልና ማለት እዩ ኩሉ ነገርና። ክቡራት ኣሕዋተይ ብደገና ካብ ነፍሰይ ጀሚርካ ሎሚ ብደገና ፃዕዳ ተኸድናዮ እቲ ውሽጥና ግን ብዝተፈላለየ ዝበሃል ስለ ዝኾነ ፈጣሪ
በዚ ድማ ዓንትኻ ኣብን ወሎ መንፈስ ቅዱስን ንኺዳና ምሕረት ቃል ኪዳን ዝኣተውላ ዕለት እሞ ስለ ወላዲት ኣምላኽ ክብል ፃዕዳ ክዳን ዘይኮነ ፃዕዳ ልቢ ይፍጠርልና ንኩላትና ዘምሕዋተይ ከምዚ ትሪእዎ ዘለኹም ስዋ ጉዕሽ ባህላዊ እምባሻ ተደሊኹም ብዓብዪ ከዓ እዛ ባህላዊ ሕልበት ማለት እዩ ኣብ ግዜ ፆሞት ክኸውን ከሎም እዚኣ ብጣዕሚ ዘይትተርፍ እያ ባህላዊ ሕልበት ግበር ኣቢልካ ሕምልትኻ ጌርካ ሽሮኻ ብፃሕልኻ ግበር ኣቢልካ ከምዚ ጌርካ ተሓልፎ ማለት እዩ ናይ ጥዕና ዝኾነ ክቡራት ኣሕዋተይ ሽምዓና ውልዕ ኣቢልና በቲ ክቡራት ኣሕዋተይ ብስምኪ ንፅሙቕ ማይ ዘስተየ ብስምኪ ዘከረ ኩሉ ኮታ ክቡራት ኣሕዋተይ ወላዲት ኣምላኽ ቃል ኪዳን ዝኣተወላ ኣብን መንፈስ ቅዱስን ከምዚ ትሪእዋ ዘለኹም እታ ስእሊ እታ ሰማያዊት ዘይኮነት እዚኣ ናይ ቃል ኪዳን ዝኣተውላ እዮም ወላዲት ኣምላኽ እዚ ትሪእዎ ዘለኹም ንምሳሕና ንድራርና ንዝተፈላለየ ቢና ንጥቀመሉ ዘለና ንነፍስና ከምዚ ንስጋና ማለት እዩ ከምዚ ግብረ ኣቢልና ከዓ ንነፍሲ ንዝክረሉ ብስሙ ብስም እግዚኣብሔር ብስም ወላዲት ኣምላኽ ኩሉ ነገርና መቸም በቃ ብትእዛዝ እግዚኣብሔር ከይድና ክንከይድ ሓይሊ መንፈስ ቅዱስን ይልኣኸልና ፈጣሪ ማለት እዩ ክቡራት ኣሕዋተይ ከምዚ ትሪእዎ ዘለኹም ፅብሒ ሓቢልና ፃሕልና ከም ትሪእዎ ዘለኹም ስልሲ ሕልበት ማለት ናይ ሕልበት እዚ ኣሰራርሓ ናይ ሕልበት ብዙሓት ኣሕዋት ሕጂ ከማን ብዙሓት ትከታተልኦ ኣለኽን ማለት እዩ ብስነ ስርዓት ኣብ ፃሕሊ ገይሩ ዝተሰርሐ ሕልበት ብጣዕሚ ፅቡቕ ዝኾነ ኣሰራርሓ እቲ ውሽጢ እንዳኣትዮም ይኹንኦ ብጣዕሚ ብጣዕሚ ፅቡቕ ዝኾነ ኣሎ ማለት እዩ ሕጂ ብዙሓት ኣሕዋት ከዓ እንታይ ትብላ ኢኽን ሕልበት ዳርጋ በይና ተዘይኮይና መዋስኽቲ ኣይተድልያን እያ ገለ ትብላ ኢኽን ማለት እዩ ግን ደሓን ወሰን ወሰን እንተጌርናሉ እውን ሕልበት ኣነ እኮ ሕልበት ተለይ ካልእ ክበልዕ ደስ ኣይብለንን እንጂ ብጣዕሚ እየ ዝፈቱ ዘይፈቱ ሕልበት ከዓ ክህሉ ስለ ዝኽእል ተወሳኺ ተሰሪሕና ፀገም የብሉን እዩ ማለት እዩ እዚኣ ብኻሮ ተሰርሐት ቅልዋ ካውላ እያ ማለት እዩ ከምዚኣ ጌርና ሰላጣና ወሰኑ ወሰነ ከዓ ክንገብረላ ኢና ማለት እዩ ኩሉ ብእውነት እግዚኣብሔር ኣምላኽ ሲ ሓይሊ ይሃበና ወላዲት ኣምላኽ ሓይሊ ትሃበና ካብ ኣፍና ዝወፅእ ወርቃዊ ግዜ ዝሃበና እግዚኣብሔር ኣምላኽ ካብ ኣፍና ዝወፅእ ሰናይ ይግበረልና ኩሉ ማለት እዩ ክቡራት ኣሕዋት ንሰርሖ ንዛረቦ ንኸዶ ንሪኦ ንሰምዖ ብእዝንና ኩሉ ቅዱስ እግዚኣብሔር ከምቲ ቅዱስ ዝኾነ ንኻ ቅዱሳት ኮይና ክንከይድ ከም ትሪእዎ ዘለኹም ስዋና ቅድሕ ኣቢልና ከዓ ንበረከት ክኾነና መዝሙር ናይ ክዳና ምሕረት ክንዝምር ኢና ማለት እዩ ክቡራት ኣሕዋተይ ብሓንሳብ ከይድና ሕጂ ኣብዚ ናይ በዓል ዝኾነ ኣውደ ዓመታት ክኾን ከሎ መዝሙር ሓደ ሓደ ግዜ ሒዘልኩም ይመፅእ ማለት እዩ ሕጂ ይኽእል ኮይነ ማለት ኣይኮንኩን ግን እታ ዕልልታ ምስጋና እግዚኣብሔር እያ እታ ሽብሽቦ ምስጋና እግዚኣብሔር ንእግዚኣብሔር ኢልካ ንወላዲት ኣምላኽ ኢልካ ክተቕርቦ ከለኻ ከዓ እግዚኣብሔር ኣምላኽ ይቕበለልና ንባረኽ ንቕደስ ማለት እዩ ኪዳነች ኮነ ኪዳነች ኮነ ኪዳነች ኮነ ኪዳነች ኮነ ኪዳነች ኮነ ኪዳነች ኮነ ንኃጢአት ቤዛነ ኪዳነች ኮነ ንኃጢአት ቤዛነ ኪዳነች ኮነ ኪዳነች ኮነ ኪዳነች
ኪዳነች ኮነ ኪዳነች ኮነ ነኃጢአት ተስፋነ ኪዳነች ኮነ ነኃጢአት ተስፋነ ኪዳነች ኮነ ኪዳነች ኮነ ኪዳነች ኮነ ኪዳነች ኮነ ነኃጢአት ቤዛነ ኪዳነች ኮነ ነኃጢአት ተስፋነ ኪዳነች ኮነ ኪዳነች ኮነ ኪዳነች ኮነ ኪዳነች ኮነ ነኃጢአት ቤዛነ ኪዳነች ኮነ ነኃጢአት ቤዛነ ኪዳነች ኮነ ጸሎታ በረከታ ናይ ወላዲት ኣምላኽ ምስ ኩላትና ይኹን። ክቡራት ኣሕዋተይ ከምዚ ዓመታ ብሰላም ብፍቕሪ የፅንሐና ወላዲት ኣምላኽ ካብ ክፉእ ዘበለ ተሓልወና። ክቡራት ኣሕዋተይ ጾምናኻ ብሰላም ኣጀሚሩ ብሰላም ናብ ብርሃነ ትንሳኤኡ የብፅሐና። ዝማረና ዝማረ መላእኽቲ ዝተቐበለ እግዚኣብሔር ኣምላኽ ዝማረና ይቀበለልና። ዝኽእል ኮይና ኣይኮንኩን ግን ንእሽተይ በታ ዓቕምኻ ንእግዚኣብሔር ከመስግን ኢልካ ክትሓስባ ከለኻ እግዚኣብሔር ከዓ ይቕበለልና ማለት እዩ። ክቡራት ኣሕዋተይ ንቕደስ ንባረኽ ኩሉ ግዜ ቃል እግዚኣብሔር ክንዛረብ ከለና መዓልቲ ኣብ ነብስና ከመይ መንፈስ ቅዱስ ይወርደና ከመይ መንፈስ ቅዱስ ይዓስለና ማለት እዩ። ክቡራት ኣሕዋተይ ዝኾነ ናይ ሎማዓንቲ እዚኣ ትመስል ከምዚ ንዓመታ ከይሸረፈ ከይጎረፈ እግዚኣብሔር ኣምላኽ ወላዲት ኣምላኽ ኣብ ምእታዋ ኣብ ምውፃኣ ምስኣ ጌራ ንዓመታ ብሰላም የፅንሐና። ንሎማዓንቲ ዝተኣኸረኒ እዩ። እዚ ቪድዮ ክትኣቱ ከለኹም ላይክ ተረሲዕኹም ኣብ ምውፃእኹም ላይክ ከይትረስዑ። ብካልእ ትሕዝቶ ክሳብ ዝምለሰኩም ሰላምን ጥዕና ነበሩ ዘለኹም ሞ ሰሰናይ